ተመስገን ስለ ትምዓትና ዝኾነ ደምካ ተመስገን ስለ ትምዑዝ ዓደካና ክብር ደምካ ተመስገን ስለ ትምዑዝ ዓደካና ክብር ደምካ ሃሌሉያ ኢየሱስ ስለ ትኽብር ዋጋና ተመስገን ሕይወትካይ ዋጋና ተመስገን ደምካይ ዋጋና ተመስገን ሃሌሉያ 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 ተመስገን ነዝብ ምህረቱ ደው ዘበለና አምላክ ምስጋና ህጁን ህጁን አለና ምስጋና ደገ ጽድቅ ከፊቱ ንዑ ኸነ መስገን ሱባሉ ኸፈተወ ህጁን ምስጋናና ንዑ ሃሌሉያ ቡዋቴ ኸመስግነካ ከፊት ካለይ ደገ ጽድቅ ኸኸን ብሎይና ሃሌሉያ ብደሙ ዝተኸፈተልና ደገ ጽድቂ ህይወቱ ዝተኸፈተልና ደገ ጽድቂ ንስኻ ብሃለወና ቡዋቲና ምስጋና ኸን ብሎይና ሃሌሉያ Jesus,
ዘመኖች አለፉና አለፉና ዛሬ በቃለ ዝማሬ ለምስጋና በዝማሬ ትረዝስከ ሁላ ተሐፊና እግዚአብሔር ለመስሉ ነው በእንታም ጣዕት ዝዝረዝ እግዚአብሔር ትረዝስ ያገዝ ዝዝረዝ ዘተራ ሐለ ዘገልግሎ ዘለፉ ይበለ ይበለ ካውስ ፈረገ ይሁን
ሰው በመሕላል አደረጉትማ በእግዚአብሔር ጸጋ ተዋህደን ይዘለው ንእግዚአብሔር ጸጋ ከመስሉና ጸጋ እግዚአብሔር ድማ ረላይ ገብሩን ሰው ነው ወደ ጸጋ እግዚአብሔር ዘለና እንደገናማ ለዚህም በ ፕሮፌቲክ ቃል ተገልግሎ ይላል እግዚአብሔር ነው ማከብ እግዚአብሔር ጸጋ አስተላለ ከም ዝኾነ ክፍል ክርዳ ስለዚህ አማርቆስ 14:24 ፓስተር ያለው ከመስ ነው ፈቅድ ዘራ ፓስተር ሰራ ፈቅድ ፈቃ ተባረ ተወርካ ያለው ከመስ ስለዘና ዘውሎ ስለዘለ ኩረት ወይታ ስለዚህ ማርቆስ 14:24 ተክሪት ስለዘና ኢየሱስ ከአ መስሐፍቱ ሆነ ኢየሱስ ከአ መስሐፍቱ ሆነ ወይስ ኃይለ አምላክ ሰአም ዝራቁ ደይኮንኩምን እትስሕቱ ዘለኹ ሬቦ ታይ ወዲያ ኮፈሰተ ካሰ ኢየሱስ ወፍሲሰለኩ ሐዛ ጠቀቁ ወፍሲሰለኩ በርከካ ኢየሱስ ኩሉ በርከካ ወሲኑ ወይ እንደ ተኩርሰስ የዝሆኑ ሐዲሽ ፍረት ወይኑ እንደሆ ተዓለም ይደገር ኩሉ ኻሊፊ ዝምካንጀር ላቶት ወለፋን ያብሮ ባኪን ባባ ላብሮ መለሶይ ያቆብለ ኩሩ ዳ ሮም ሰምሪ ሐብስ ሰምሪ ጁሳላ አፍሪካ ሀገር ሁላ አጥማ ዘውከ ዳዳ አዚያ ወንፍናሊ በቃ ራይ ፍጹም
ፍቃዱ እዩ። ብሰላም ክኣቱ ብሰላም ክወፅእ ሙሉቅዕና ንክህልወካ ሓንቲ ደቂቃ ከይወለለት ብኢትን 20 ዓመት ንክትመርዓ። ስለዚ እስራኤላውያን ደቀም ክምርዑ ከለዉ እዚ ዓይነት ምርዓ ይብሉ ከምዚ ከንትባኮ ነዞም ንኣሽ ኮነ ዝመርዖ ኣርያ 25 ዝዝገ ከም ሙሴ ብኢትን 20 ዓመት ንክትመርዐ ንፅኒ ኣለና ወይ ንባኸል ካልና ኣብ እስራኤል ዓዲ ፀርፈት ባህል ኣይፈልቆን ሓደ እዋን ስሓደ ሓዊ መኪና እናዘወና ኸይና ካልእ ሰብ ይኣትሞ ይሽወለ ካልእ ሰብ ንሕዳእትካ ኣልቂስካ ገረለ ዝወፅእ ወይ ትሓብ ገለ ፀርፍ ገረለ ዝወፅእ ግን እቲ እስራኤል ኣብ ፀርፍ ስለዘይርለ ካብ ውስጡ ዝወፀ ነቲ ናማዓኸል ኣዝሓቶ ገለ ሰብታይ ክትወልፈ ድዩ ኣይነሽ ብቤት ንእስራኤል ዓመት ተባ መርከብ የለን ከምዝና ዘይናትኩን ህዝቢ ኣንታተካ ሳላንኸይሓፍካ ኪዳ ርእዮም ካልኦትኬዶም መርሹም እናሃለ ቆርቆሮ ገይሮም ዝጎረቤት ትሕልኻ እስኻለልና ስጋ ማዓስ ንምስሊ ስጋ ማዓስ ኣታ ብጎይታ ኢየሱስ ተስማማዒኻ ተዘረበልካ ብስም የሱስ ኣፊስ የለኹ ብስም የሱስ ኣፊስ የለኹ ትጠቅም ህዝቢ ኣምላኽካ ባዕለ ኩራ ህዝቢ ኣምላኽካ ብስም የሱስ ብጎረቤት ይኹን ካብ ቤተሰብ እተዘረበልካ ብምሉ ብጎይታ ኢየሱስ ተስገም ኣፊስ የለኹ ሓሳብ ፀናት ኣፊስ የለኹ ስለዚ እግዚኣብሔር እንታይ ንመስለኩ መጽሓፍቲ ሓይሊ ኣምላክ ሰዓት ምፍላጡ ባላንስ ብቓል እግዚኣብሔር ቃልዎ ንኣኸፍ ወሰ ዝሓፅፍወስ ሩ ብሓይሊ ኣምላክ ማ ትጉዳ ድማ መፅ እግዚኣብሔር ሽላቶማ ኢላማሶፆ ስለዚ ናይ ክርስቶስ ኣካል ክፈልጦ ዘለዋል እግዚኣብሔር ፍፁም ፍታዊ ፍቓድ እዩ ሙሉእ ጥዕና ንክንወካ እግዚኣብሔር ባህ ዝብሎ ኣቱም ውሉዳት ክፉኣት ተመስኹም ውላድኩም ፅቡቕ መሃርካ ፈለጡ ምሲ ሓማጅሞ እቲ ሰማይ ኣቦኹም ኮይኑ ኣዩ ድሕሪ እግዚኣብሔር ርእቱ ድሪት
كله ستوب دفتر حالة لازم على
لك عزيز عبوت اسمك مدرنا لك عبتي هل يجب أبي حجيان يجب نا يسوس يجب بك داود جميل ولا يجلسه إراش يسوس يجب هو يجب أبريك نام زمن زمن أخوين سمعك حريزي نأبريك نام من السلام أنت يسوس بسرخون زكبولون أم مسكن دموز بسرسلنا عزيز ناكي حتى من الكبير دورنا من الكبير تسرحنا كوينا قلنا قلنا حتنا ما أتزنا تفلسنا توجيه شركة كتوسيو حمام كتوسيو بسبرات يسوس تفلسكا نعم زميرو مني عايزين مني